ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 11 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ። ፈለማ ኣርእስተ ዜና። ቦርድ ሃማደኤ ንኡስ ዞባ ጋላ ነፍሒ ማዕርነት ድርዒ ነባሪ ልምዓት ብዝብል ቴማ ራብዓይ ጉባኤ ኣቃኒዓ። ክፍሊ ቱሪዝም ዞባ ዓንሰባ ዓቕሚ ኣባላቱ ኣብ ምልከት ቋንቋታት ክብ ንምባል ስልጠና ወዲቡ። ሃማመተኤ ንኡስ ዞባ ባጽዕ ብሞያ ዘሰልጠኖም ልዕሊ 100 መንእሰያት ኣመሪቑ። ውግእ እስራኤልን ሓማስን ውጽኢት ግጉይ ፖሊሲታት ኣሜሪካ ኣብ ዞባ ማእከላይ ምብራቕ ምዃኑ ተገሊጹ። ኣብ ኣፍጋኒስታን ኣብ ውሽጢ ሰሙን ዘይመልእ ግዜ ካልኣይ ምንቅጥቃጥ ምድሪ ተኸሲቱ። ፈረንሳ ኣብ ኒጀር ተዋፊሩ ዝጸንሐ ሰራዊታ ክትስሕብ ከም ዝጀመረት ኣፍሊጣ። ዝርዝር ዜና። ቦርድ ሃማደኤ ንኡስ ዞባ ጋላ ነፍሒ ማዕርነት ድርዒ ነባሪ ልምዓት ብዝብል ቴማ ብ10 ጥቅምቲ ራብዓይ ጉባኤ ኣቃኒዓ። ኣብቲ ኣጋጣሚ ኣመሓዳሪ እቲ ንኡስ ዞባ ኣቶ መሓሪ ዮሃንስ ኣብ ዘስምዖ ቃል፣ ማዕርነት ደቂ ኣንስትዮ ኣብ ኤርትራ ብግብራዊ ተሳትፎን መስዋእትን ዝተረጋገጸ ብምዃኑ ዝያዳ ርዝነት ከም ዘለዎ ብምጥቃስ፣ ኣባላት ቦርድ ሃማደኤ ኮይነን ዝምረጻ ነዚ ናብ ዝበረኸ ደረጃ ንምድያብ ብትግሃት ክሰርሓ ተላብዩ። ሓላፊት ቦርድ ሃማደኤ ንኡስ ዞባ ጋላ ነፍሒ ወይዘሮ ሙሉ በየነ ብዘቕረበቶ ጸብጻብ፣ ኣብ ምውዳብ ሓደስቲ ኣባላት ብፍላይ ድማ መንእሰያት ብምትኳር ኣተባባዒ ንጥፈታት ከም ተኻየደ ገሊጻ። ሓላፊት ሃማደኤ ኣብ ንኡስ ዞባ ጋላ ነፍሒ ወይዘሮ ሰማይነሽ ሃብተ ብወገና፣ ንዝተዓመ ስራሕ ምርኩስ ምግባር ኣብ መጻኢ ኩለን ኣካላት ኣበርቲዐን ክነጥፋ ተላብያ። ኣብ ሃማደኤ ዞባ ማእከል ሓላፊት ፖለቲካዊ ጉዳያት ወይዘሮ ሰሎሜ ገብረስላሴ ድማ፣ ንቕጥዒ ምርጫ ወከልቲ ጉጅለ ንኡስ ጨናፍርን ጨናፍር ቦርድን፣ ከምኡውን ኣብ ሻብዓይ ጉባኤ ዝጸደቐ ቅዋም መሰረታዊ ውድባዊ መምርሒ ቦርድ ንኡስ ዞባታትን ከተማን ዘተኮረ መብርሂ ኣቕሪባ። ኣብ መወዳእታ ሓላፊት ሃማደኤ ዞባ ማእከል ወይዘሮ ኣለም በላይ፣ ተራን ኣበርክቶን ኣብ ውሽጥን ወጻእን ዝነብራ ኤርትራውያን ደቂ ኣንስትዮ ኣብ ዝተፈላለየ መድረኻት ድሕሪ ምብራህ፣ ዝተመርጻ ኣባላት ቦርድ ኣብዚ ድልዱል ሰረት ታሪኽ ምርኩስ ምግባር ዝያዳ ሓላፍነት ወሲደን ክዓያ ኣዘኻኺራ። ኣብ መወዳእታ ጉባኤኛታት ንዝመጽእ ዓመታት ንጥፈታተን ትመርሕ ሸሞንተ ዝኣባላታ ቦርድ ክመርጻ እንከለዋ፣ ኣብ ስራሕ ንዝተሓባበሩ ወረቐት ምስጋና ተዓዲሉ። ክፍሊ ቱሪዝም ዞባ ዓንሰባ ዓቕሚ ኣባላቱ ኣብ ምልከት ቋንቋታትን ምብህሃልን ክብ ንምባል ዝያዳ ኣድማዕቲ ንክኾኑ ዝሕግዝ ስልጠና ወዲቡ። እቲ ካብ 4 ክሳብ 6 ኣዋርሕ ዝቕጽል ስልጠና ቋንቋታት ምልክት ዓረብ፣ እንግሊዝኛን ትግርኛን ከም ዘጠቓልል ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ፍስሃ ሃብተ ሓቢሩ። ዕላማ እቲ ናይ ምስማዕ፣ ምዝራብ፣ ምጽሓፍን ምንባብን ብቕዓት ክብ ንምባል ዝተወደበ ስልጠና፣ ኣብ መንጎ ሰራሕተኛታት ዘሎ ጋግ ንምጽባብን ምዕሩይ ዝኾነ ኣፍልጦ ዓለምለኻዊ ቋንቋታት ንክህሉን ምዃኑ ብምጥቃስ፣ ኣብ መጻኢ እውን ተመሳሳሊ ስልጠናታት ንምውዳብ መደብ ከም ዘሎ ገሊጹ። ኣብ መወዳእታ ኣቶ ፍስሃ ነቲ መደብ ንምዕዋት ደገፎም ዘበርከቱ ኣካላት ድሕሪ ምምስጋን፣ ሰልጠንቲ ንዝረኸብዎ መባእታዊ ኣፍልጦ ብውልቃዊ ጻዕሪ ከማዕብልዎ ኣዘኻኺሩ። ክፍሊ ቱሪዝም ዞባ ዓንሰባ፣ ምክያድ መጽናዕትን ስነዳን፣ ምድላው መጎሳጎሲ ስራሓት፣ ምዕዳል፣ ምስራዝን ምድስካልን ልቸንሳ፣ ቁጽጽራዊ ስራሓት ኣብ ወሃብቲ ኣገልግሎት፣ ምዕዳል መንቀሳቐሲ ወረቐት ንወጻእተኛታት፣ ከምኡውን ምምራሕ ዑደት በጻሕትን ካልእን ንጥፈታት የሰላስል። ኣብ ዞባ ደቡብ ጽፉፍን ስሉጥን ኣገልግሎት ስታስቲክስ ንምርግጋጽ ክኢላዊ ዓቕምን መሳለጥያታትን ብምዕባል ጻዕርታት ይካየድ ኣሎ። ሓላፊ ክፍሊ ስታስቲክስን ስርዓተ ሓበሬታን ኣቶ ፍጹም ገብረእግዚኣብሄር ብ4ን 5ን ጥቅምቲ ኣብ ማይ ዓይንን ጸሮናን ንኣመሓደርቲ ከባቢ ዝርከብዎም ሰራሕተኛታት መንግስቲ ብዝሃቦ ኣስተምህሮ፣ ኣብ ስታስቲካዊ ሓበሬታ ብሓፈሻ ምስ መዛግብ ዝተወልዱን ዝሞቱን፣ ዝተመርዓዉን ዝተፋትሑን፣ ዞባ ዝቕይሩ፣ ከምኡውን ናይ ክብሪ መዝገብ ዝተተሓሓዘ መግለጺ ሂቡ። ዕላማ እቲ ኣስተምህሮ፣ ቅኑዕን እዋናውን ሓበሬታ ምእካብን ኣብ ግዜኡ ንዝምልከቶ ኣካል ምሃብን ምዃኑ ዝጠቐሰ ኣቶ ፍጹም፣ ቅኑዕ ሓበሬታ ንቕኑዕ ውሳኔ መሰረት ስለ ዝኾነ፣ ምስ ስታስቲክስ ኣብ ዝተኣሳሰር ጉዳያት ዝነጥፉ ወገናት ዕቱባት ክኾኑ ተላብዩ። ንኣገዳስነት ናይቲ ኣስተምህሮ ዝጠቐሱ ተሳተፍቲ፣ ዘድሊ መሳለጥያታትን መሳርሒታትን ክማልአሎም ኣዘኻኺሮም። ኣፍልጦን ንቕሓትን ሕብረተሰብ ብሓፈሻ፣ ናይ ጸለውቲ ኣካላት ድማ ብፍላይ ክብ ንምባል ተርእዮ ሕማም ዓሶ ናብ ዝተሓተ ደረጃ ንምውራድ ዝዓለመ ኣስተምህሮ ኣብ ሃይኮታ ተዋሂቡ። ኣብቲ ኣስተምህሮ ካብ 12 ምምሕዳራት ከባቢ ንኡስ ዞባ ሃይኮታ ዝተዋፅኡ ኣመሓደርትን ኣነባበርቲ ዓድን ከምኡውን ኣጋር ሓካይምን ወከልቲ ጨናፍር ሚኒስትርታትን ተሳቲፎም። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ሓድሽ ፍትዊ፣ ዓሶ ኣብቲ ንኡስ ዞባ ካብ ቀተልቲ ሕማማት እኳ እንተነበረ ክካየድ ብዝጸንሐ ጻዕሪ መረዳእታ ሕብረተሰብ ኣብ ሜላታት ምክልኻሉ ክብ ስለ ዝበለን ቀረብ መድሃኒት ስለ ዝተዋሕሰን ሓደገኛነት ናይቲ ሕማም ከም ዘንቆልቆለ ብምግላጽ፣ ተርእዮ እቲ ሕማም ናብ ዝተሓተ ደረጃ ንምውራድን ስግኣቱ ንምቕንጣጥን ተወሳኺ ጻዕሪ ከም ዘድሊ ኣገንዚቡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ሓበሬታን ጎስጓስን ኣቶ ሱልጣን ሓጎስ ብወገኑ፣ ሕማም ዓሶ ምስ ተኸስተ ዝውሰድ ስጉምቲ ካብቲ ንምክልኻሉ ዝግበር ጻዕሪ ስለ ዝኸብድ፣ ንቕሓት ሕብረተሰብ ኣብ ሜላታት ምክልኻል ምዕባይ ኣገዳሲ ከም ዝኾነ ብምጥቃስ፣ ዜጋታት ብሰብ ሞያ ጥዕና ንዝወሃብ ምኽርን መምርሕን ክኽተሉን ንሕብረተሰብ ብምውዳብ ንጡፍ ስራሕ ከተግብሩን ኣተሓሳሲቡ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳላሕ ኣብ መወዳእታ፣ ኣመሓደርቲ ከባብን ኣነባበርቲ ዓድን ካብ ቀንዲ ኣተግበርቲ ዝውጠኑ መደባት ብምዃኖም፣ ዝተዋህበ ኣስተምህሮ ኣገዳስነቱ ልዑል ከም ዝኾነ ብምጥቃስ፣ ኣብ ከባቢኦም ዝርከቡ ኣጋር ሓካይምን ካልኦት ሰብ ሞያ ጥዕናን ተዋሂዶም ኣብ ምክልኻል ሕማም ዓሶ ብዕቱብ ክሰርሑ ተላብዩ። ቤት ጽሕፈት ሃማመተኤ ኣብ ንኡስ ዞባ ባጽዕ ሞያታት ቴክኖሎጂ ኮምፒውተርን ምዝርጋሕ መስመር ኤሌክትሪክን ካብ 1 ወርሒ ክሳብ 3 ኣዋርሕ ብክልሰ ሓሳብን ግብርን ዘሰልጠኖም 101 መንእሰያት ብ8 ጥቅምቲ ተመሪቖም። ኣብቲ ኣጋጣሚ ሓላፊ እቲ ቤት ጽሕፈት መንእሰይ ዳዊት ተኽሎም ኣብ ዘስምዖ ቃል፣ እቲ ስልጠና ዓቕሞም ኣብ ምህዞን ሰንዓን ንምፍታሽን ፈጠራውነቶም ንምዕዛዝን ዝሕግዝ ምንባሩ ብምጥቃስ፣ ብደረጃ ከተማ ባጽዕ ክለብ ምህዞን ሰንዓን ንምቋም ከም ዝደረኸ ኣገንዚቡ። ኣመሓዳሪ ባጽዕ ኣቶ ሃይለ ስፍሃ ብግድኡ፣ ተቐሲሙ ዘሎ ስልጠና ውጽኢቱ ብስራሕ ንኽረአ፣ ንሰልጠንቲ ዘድሊ ምሕብሓብን ምክትታልን ክግበረሎም ብምዝኽኻር፣ ተራ ወለዲ ክዓቢ ተላብዮም። ኣብ መወዳእታ፣ ብተመረቕቲ ዝተዳለዉ ውጽኢት ሰንዓን ስነ ጥበባዊ መሰናዶታትን ከምኡ ድማ ውድድር ሓፈሻዊ ፍልጠት ቀሪቡ። ሃማመተኤ ንኡስ ዞባ ባጽዕ ኣብ ዝሓለፈ 6 ኣዋርሕ ብ11 ዓይነታት ሞያ 976 መንእሰያት ከም ዘሰልጠነ ሰነዳቱ የነጽሩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ መንጎ እስራኤልን ምንቅስቓስ ሓማስን ዝካየድ ዘሎ ውግእ ውጽኢት ናይቲ ኣሜሪካ ኣብ ዞባ ማእከላይ ምብራቕ ክትክተሎ ዝጸንሐት ግጉይን ዝንቡዕን ፖሊሲታት ምዃኑ ሩስያ ወቒሳ። ኣሜሪካ ሕጂ እውን ነቲ ፈጢሩ ዘሎ ኩነታት ዘጋድድ ስጉምታት ትወስድ ከም ዘላ ፕሬዚደንት ቭላድሚር ፑቲን ትማሊ 10 ጥቅምቲ ገሊጹ። እስራኤል ኣብ ልዕሊ ወሽመጥ ጋዛ ናይ መሬት መጥቃዕቲ ንምክያድ ኣብ ትሸባሽበሉ ዘላ እዋን፣ ኣሜሪካ ንእስራኤል እትገብሮ ወታደራዊ ደገፍ ብዕጽፊ ከም እተዕብዮ ኣፍሊጣ ኣላ። እዚ ስጉምቲ እዚ፣ እቲ ውግእ ናብ መላእ ዞባ ማእከላይ ምብራቕ ክልሕም ዝደፋፍእ ከም ዝኾነ ሩስያ ኣቐዲማ ምጥንቃቓ ይዝከር። እዚ ከምዚ ኢሉ እንከሎ፣ ባይቶ ጸጥታ ሕቡራት ሃገራት ኣብ ልዕሊ ነበርቲ ወሽመጥ ቃዛ ዝካየድ ዘሎ ደብዳብ እስራኤል ንምግታእ ስጉምቲ ብዘይምውሳዱ ከም ዘተሓሳሰቦ መንግስቲ ኢራን ገሊጹ። በቲ ደብዳብ ኣብ ልዕሊ ሰለማውያን ከቢድ ሰብኣውን ንዋታውን ክሳራታት እናወረደ፣ እቲ ባይቶ ጸማም እዝኒ ምሃቡ ዘስደምም ምዃኑ ሚኒስትሪ ጉዳያት ወጻኢ ኢራን ሓቢሩ። ሃይማኖታዊ መራሒ ኢራን ኣያቶላህ ዓሊ ኻሜኒኢ ብወገኑ፣ እስራኤል ናይቲ ኣብ ልዕሊ ሰለማዊ ህዝቢ ተካይዶ ዘላ ደብዳብ ተወሳኺ ከቢድ ዋጋ ክትከፍል ምዃና ትማሊ 10 ጥቅምቲ ኣጠንቂቑ። ብኻልእ ወገን፣ እስራኤል ኣብቲ ከዲናቶ ዘላ ወሽመጥ ተካይዶ ዘላ ደብዳብ ብኣህጉራዊ ሕጊ ዝተኸልከለ ኣጽዋር ትጥቀም ኣላ ዝብል ሓበሬታ ይጋዋሕ ኣሎ። ቀዳማይ ሚኒስትር እስራኤል ቤንያሚን ኔተንያሁ ኣብ ልዕሊ ወሽመጥ ቃዛ ዝካየድ ዘሎ ደብዳብ ነፈርትን ከቢድ ብረትን መፈለምታ ናይቲ ኣንጻር ምንቅስቓስ ሓማስ ዘካየድ መጥቃዕትታት ምዃኑ ምሕባሩ ዝዝከር እዩ። ምንቅስቓስ ሓማስ ብ7 ጥቅምቲ ብዘበገሶ ሃንደበታዊ መጥቃዕቲ ዛጊድ ልዕሊ 1200 እስራኤላውያን ክቕተሉ እንከለዉ፣ እስራኤል ተካይዶ ብዘላ ደብዳብ ድማ ልዕሊ 900 ፍልስጤማውያን ተቐቲሎም ኣለዉ። ኣብ ኣፍጋኒስታን ኣብ ውሽጢ ሰሙን ዘይመልእ ግዜ ካልኣይ ምንቅጥቃጥ ምድሪ ከም እተኸስተ ካብቲ ከባቢ ዝተፈነወ ዜና ኣረዲኡ። በዚ ሎሚ ንግሆ ኣብ ምዕራባዊ ኣፍጋኒስታን ዘጋጠመ 6.3 ሬክተር ምንቅጥቃጥ ንዘውረደ ክሳራታት ዝገልጽ ዝርዝራዊ ሓበሬታ እኳ እንተዘየለ፣ በቲ ቀዳማይ ሓደጋ ዝሰዓበ ቅልውላው ኣብኢስዎ ኣሎ። ብ7 ጥቅምቲ ኣብ ተመሳሳሊ ከባቢ ዝተኸስተ 6.3 ሬክተር ምንቅጥቃጥ ኣስታት 2500 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ይፍለጥ። እዚ ተደጋጋሚ ባህርያዊ ሓደጋታት ብሰንኪ ግዳማዊ ምትእትታው ኣብታ ሃገር ተፈጢሩ ንዘሎ ማሕበራዊ ቁጠባዊ ጸገማት ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ዝሓለፈ ዓመት ኣብ ኣፍጋኒስታን ብዝተኸስተ 5.9 ሬክተር ምንቅጥቃጥ ልዕሊ 1000 ሰባት ከም ዝሞቱ ጸብጻባት ይገልጹ። ፈረንሳ ትማሊ 10 ጥቅምቲ ኣብ ኒጀር ተዋፊሩ ዝጸንሐ ሰራዊታ ክትስሕብ ከም ዝጀመረት ንሰብ ስልጣን መንግስቲ ኒጀር ብምጥቃስ ማዕከናት ዜና ኣቃሊሐን። መንግስቲ ኒጀር ኣብ ዘውጽኦ መግለጺ ቀዳማይ ገጽ መስርሕ ምውጻእ ናይቲ ኣስታት 1500 ዝግመት ሰራዊት ፈረንሳ ከም ተጀመረ ሓቢሩ ኣሎ። ፈረንሳ ካብ መንግስትን ህዝብን ኒጀር ድሕሪ ዘጋጠማ ተቃውሞ ሰራዊታ ተውጽእ ከም ዘላ ዝጠቐሱ ጸብጻባት ኣቐዲማ ብ 27 መስከረም እውን ኣምባሳደራ ከተውጽእ ከም ተገደደት የረድኡ። መስርሕ ምውጻእ ሰራዊት ሃገሩ ካብ ኒጀር ክሳብ መወዳእታ ናይዚ ዓመት እዚ ክዛዘም ምዃኑ ፕሬዚደንት ፈረንሳ ኢማኑኤል ማክሮን ምሕባሩ ይዝከር። ኒጀር ንማልን ቡርኪና ፋሶን ተኸቲላ ሰራዊት ፈረንሳ ካብ መሬታ ክወጽእ ትእዛዝ ትህብ ዘላ ሳልሰይቲ ምዕራብ ኣፍሪቃዊት ሃገር እያ። መንግስቲ ዲሞክራሲያዊት ሪፐብሊክ ኮንጎ ኣንጻር ዕጡቕ ሓይሊ M23 ንምቅላስ ኣብ ሃገሩ ዝተዋፈረ ዞባዊ ሓይሊ ሃገራት ምብራቕ ኣፍሪቃ ዝተበገሰሉ ዕላማ ኣብ ምርግጋጽ ከም ዝፈሸለ ብምንጻር ኣብ ዝሓጸረ እዋን ጠቕሊሉ ክወጽእ ጸዊዑ ኣሎ። ኣፈኛ መንግስቲ ኮንጎ ኪንሻሳ ብ 10 ጥቅምቲ ብዝሃቦ መግለጺ፣ እቲ ዞባዊ ሓይሊ ዕጡቕ ሓይሊ M23 ኣብ ምብራቓዊ ሸነኽ ሃገሩ ንዝፈጠሮ ጸጥታዊ ውድቀት ንምእላይ ከም ዘይከኣለ ብምውቃስ፣ ክሳብ ምዝዛም ናይዚ ዓመት ክወጽእ ተሓቢርዎ ከም ዘሎ ኣፍሊጡ። ውድብ ሃገራት ምብራቕ ኣፍሪቃ ኣብ 2022 ብዝሃቦ ውሳኔ፣ ካብ ኡጋንዳ፣ ቡሩንዲ፣ ደቡብ ሱዳንን ኬንያን ዝተዋጽአ ዞባዊ ሓይሊ፣ ካብ ሕዳር 2022 ኣብ ማእከል እቲ ዕጥቃዊ ግጭት ዝኾነ ዞባ ሰሜናዊ ኪቩ ምውፋሩ ይፍለጥ። ኣብ ዝሓለፈ ዓመት ኣብ ሉዋንዳ ኣንጎላ ብዝተበጽሐ ስምምዕ ሰላም፣ M23 ቀጥታዊ ምቁራጽ ተኹሲ ምግባር ተቖጻጺርዎ ካብ ዘሎ ምስ ኡጋንዳ ዘዳውብ ከባቢታት ምብራቓዊ ዲሞክራሲያዊት ሪፐብሊክ ኮንጎ ክለቅቕ እዩ ተሰማሚዑ ነይሩ። እንተኾነ ግን፣ መንግስቲ ፕረዚደንት ፌሊክስ ሺሴኬዲ ኣብ ዝሓለፈ ወርሒ ነሓሰ ምስ ተቓወምቲ ሓይልታት ኣብ ዘካየዶ ዝርርብ ሰላም፣ ነቲ ዕጡቕ ሓይሊ ከይጽንበሮ ብምትራፉ፣ M23 ምስሓብ ሓይልታቱ ከም ዘቋረጾ እዩ ዝግለጽ። ፕረዚደንት ፌሊክስ ሺሴኬዲ ካብ 1999 ጀሚሩ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ጠቕሊሉ ክወጽእ ኣብ መበል 78 ኣኼባ ሓፈሻዊ ባይቶ ሕቡራት ሃገራት ምጽውዑ ይዝከር። ኣብ ገማግም ሜክሲኮ ተኸሲቱ ዘሎ ሊድያ ዝብል ስያመ ዝተዋህቦ ህቦብላዊ ማዕበል ዝፈጠሮ ስግኣት ኣብ ሰፊሕ ክፋል እታ ሃገር ህጹጽ ናይ እዋን ሓደጋ ድንጋገ ተኣዊጁ። እቲ ተፈጥሮኣዊ ሓደጋ ድሮ ክሳራታት ከውርድ ከም ዝጀመረ ዝሓበሩ ሰብ መዚ ሜክሲኮ፣ ሓደጋ ተኸሲቱሉ ዘሎ ዝነብሩ ሰባት ናብ ውሑስ ከባቢታት ክጉዕዙ ኣተሓሳሲቦም ኣለዉ። ክሳራታት ንምንካይ ኣብያተ ትምህርቲ ዝርከበን ሓያሎ ትካላት ክዕጸዋ እንከለዋ፣ ኣብ ስርሒት ምድሓን ህይወት ዝነጥፉ ልዕሊ 6000 ኣባላት ሰራዊት ተዋፊሮም ከም ዘለዉ ተገሊጹ። እቲ ህቦብላዊ ማዕበል ኣብዚ ዓመት እዚ ኣብቲ ከባቢ ካብ ዝተኸስተ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል ግምታት ኣሎ። እቲ ባህርያዊ ሓደጋ ንሳልስቲ ዝቕጽል ከም ዝኽእል ክኢላታት ሜትሮሎጂ ይእምቱ። ገማግም ሜክሲኮን ሕቡራት መንግስታት ኣሜሪካን ብሓደጋታት ህቦብላዊ ማዕበል ብተደጋጋሚ ከም ዝጥቃዕ፣ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወርድ ይግለጽ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ቦርድ ሃማደኤ ንዞባ ጋላ ነፍሒ ማዕርነት ድርዒ ነባሪ ልምዓት ብዝብል ቴማ ራብዓይ ጉባኤ ኣቃኒዓ። ክፍሊ ቱሪዝም ዞባ ዓንሰባ ዓቕሚ ኣባላቱ ኣብ ምልከት ቋንቋታት ክብ ንምባል ስልጠና ወዲቡ። ሃማመተኤ ንዞባ ባጽዕ ብሞያ ዘሰልጠኖም ልዕሊ 100 መንእሰያት ኣመሪቑ። ውግእ እስራኤልን ሓማስን ውጽኢት ግጉይ ፖሊሲታት ኣሜሪካ ኣብ ዞባ ማእከላይ ምብራቕ ምዃኑ ተገሊጹ። ኣብ ኣፍጋኒስታን ኣብ ውሽጢ ሰሙን ዘይመልእ ግዜ ካልኣይ ምንቅጥቃጥ ምድሪ ተኸሲቱ። ፈረንሳ ኣብ ኒጀር ተዋፊሩ ዝጸንሐ ሰራዊታ ክትስሕብ ከም ዝጀመረት ኣፍሊጣ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዘለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።